ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ግብጺ ካብ ምዕዛዝ ክልተኣዊ ዝምድናታት ዘትዩ። ኣብ ቀላመት ዝተኸፍተ ትካል ጥዕና ኣብ ምቅላል ዝጸንሐ ጸገማት ኣበርክቶ ትገብር ኣላ። ሓረስቶት ንዞባ ዓዲ ቀይሕ ንዘለዎም መጋሃጫ ብኣገባብ ክጥቀምሉ ክኢላታት ጸዊዖም። ኣሜሪካ ገለ ክፋል ካብቲ ኣብ ዒራቕን ኣፍጋኒስታንን ተዋፊሩ ዘሎ ሰራዊታ ክትስሕቦ ምዃና ገሊጻ። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዝጸንሐ ሓድሽ ለበዳ ኢቦላ ኣብ ትሕቲ ቁጽጽር ከም ዝወዓለ ተገሊጹ። ዜና ብዝርዝር። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ ኣብ ካይሮ ምስ ሚኒስተር ጉዳያት ወጻኢ ግብጺ ሳምሕ ሽኩሪ ተራኺቡ። እዚ ናይ ትማሊ ርክብ መቐጸልታ ናይቲ ኣብ መንጎ ሰብ መዚ ኤርትራን ግብጽን ዝካየድ ኣብ ክልተኣዊ ዝምድናታትን ዞባዊ ጉዳያትን ዘተኮረ ስሩዕ ናይ ምምኽኻር መደባት እዩ። ኣብዚ ዘተ ዝተላዕሉ ዛዕባታት ብቐንዱ ንክልተኣዊ መዳያት ንግድን ወፍርን ማእከል ዝገበሩ ምዃኖም ተሓቢሩ። ክልቲኦም ወገናት ብዘይካዚ ኣብ ምዕባለታት ንሓጽቢ ሕዳሰ ብዝምልከት ዝካየድ ዘሎ ዘተ፣ ከምኡውን ህሉው ምዕባለታት ኢትዮጵያ ሓሳብ ንሓሳብ ተለዋዊጦም። ኣብ ዝሓለፈ ወርሒ ሚያዝያ ኣብ ንኡስ ዞባ ኣፍዓበት ኣብ ቀላመት ዝተኸፍተ ትካል ጥዕና ኣብ ምቅላል ዝጸንሐ ጸገማት ኣበርክቶ ትገብር ከም ዘላ ተገሊጹ። መዋልዳን ነርስ ዑመር ስዒድ ንኤሪና ኣብ ዝሃቦ ሓበሬታ፣ እታ ትካል ኣገልግሎታት መዋልዳን፣ ክታበት ህጻናትን ኣዴታትን፣ ምክትታል ነፍሰ ጾራትን ቀዳማይ ረድኤትን ከም እትህብ ብምግላጽ፣ ብፍላይ ኣብ ምውሓስ ጥዕና ኣዴታትን ህጻናትን ርኡይ ግደ ከም ዘለዋ ተገሊጹ። እታ ትካል ጥዕና ቅድሚ ምኽፋታ ዝበዝሓ ነፍሰ ጾራት ኣብ ገዝአን ይገላገላ ከም ዝነበራ፣ እዚ ድማ ክሳብ ሞት ዘብጽሕ ሳዕቤናት ከም ዝነበሮ ዝሓበረ መዋልዳን ነርስ ዑመር፣ ኣብዚ እዋን እዚ ግን ህዝቢ ኣብ ከብዲ ዓዱ ኣገልግሎት ጥዕና ስለ ዝተዋደደሉ እፎይታ ከም ዝረኸበ ኣብሪሁ። ኣካያዲ ስራሕ ምምሕዳር ከባቢ ቀላመት ኣቶ ዑመር መሓመድ ሳልሕ ብወገኑ፣ ዝሓርሳ ወይ ዝኽተባ ነፍሰ ጾራት ከምኡውን ዝኽተቡ ቆልዑ ናብ ኣፍዓበት፣ ፈልከትን ሓመልማሎን ክኸዱ ይግደዱ ምንባሮም፣ በዚ ምኽንያት ድማ ሽግር የጋጥም ከም ዝነበረ ብምዝካር፣ ሎሚ ግን መሰረታዊ ፍታሕ ተረኺቡ ከም ዘሎ ገሊጹ። ሓረስቶት ንኡስ ዞባ ዓዲ ቀይሕ ኣብቲ ከባቢ ዘሎ መጋሃጫ ምስ ብዝሒ ጥሪት ክነጻጸር እንከሎ ውሑድ ብምዃኑ፣ ንነዊሕ እዋን ከገልግሎም ምእንቲ ብኣገባብ ክጥቀምሉ ኣብቲ ንኡስ ዞባ ክኢላ ልምዓት መጋሃጫ ኣቶ ተስፋይ ገብረኪዳን ጸዊዑ። ካብቲ ልዕሊ 59,000 ሄክታር ዝኾነ ጠቕላላ ስፍሓት መሬት ንኡስ ዞባ ዓዲ ቀይሕ፣ ሕሩም ሕዛእቲ 1,876 ሄክታር ጥራይ ከም ዝኾነ ዝገለጸ ኣቶ ተስፋይ፣ ኣብዚን ኣብቲ ግዝያዊ ሕዛእትን ዝበቖለ ሳዕሪ ክሳብ ዝመጽእ ክራማት ከጽንሖም ሓረስቶት ኣብ ተጠቃምነት ጥንቃቐ ከዘውትሩ ተላብዩ። ንኹነታት ጥሪት ብዝምልከት ድማ ኣቶ ተስፋይ ኣስታት 36,000 ከብቲ፣ ጤለ በጊዕ፣ ኣግማልን ኣእዱግን ከምኡውን 270 ናይ ጸባ ከብቲ ከም ዘለዋ ብምግላጽ፣ ቀጻሊ ብዝወሃብ መደባት ክታበት ጥዕነን ሕልው ከም ዘሎ ገሊጹ። ኣቦ ወንበር ማሕበር ኣርባሕቲ ናይ ጸባ ከብቲ መርጊዳ ኣቶ ብርሃነ መስቀል መንገሻ፣ ዘሎ መጋሃጫ ንነዊሕ ኣዋርሕ ከም ዘየካይዶም ተረዲኦም፣ ኣባላት ንዘለዎም መግቢ ጥሪት ብውሕሉል ኣገባብ ክጥቀምሉ ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ኣሜሪካ ገለ ክፋል ካብቲ ኣብ ዒራቕን ኣፍጋኒስታንን ተዋፊሩ ዘሎ ሰራዊታ ካብ መጀመርታ 2021 ክትስሕቦ ምዃና ኣፍሊጣ። ብመሰረት ሓበሬታ ቤት ጽሕፈት ምክልኻል ኣሜሪካ፣ ኣብ ክልቲአን ሃገራት ተዋፊሩ ዘሎ ሰራዊት ብጠቕላላ ናብ 5,000 ከም ዝጎድል ተፈሊጡ። ይኹን እምበር፣ መሻርኽቲ ኣሜሪካ ዝኾና ሃገራት እቲ ናይ ምስሓብ ስጉምቲ ዕጡቓት ጉጅለታትን ሽበራውያንን ክውደቡ ባይታ ዝፈጥር ምዃኑ ብምግላጽ ተቓውሞአን ይገልጻ ኣለዋ። ኣብዚ እዋን እዚ ኣስታት 9,000 ሰራዊት ኣሜሪካ ኣብ ዒራቕን ኣፍጋኒስታንን ተዋፊሩ ከም ዘሎ ጸብጻባት ይሕብሩ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ ዝሓለፈ ሓሙሽተ ኣዋርሕ ተኸሲቱ ዝጸንሐ ሓድሽ ለበዳ ኢቦላ ኣብ ትሕቲ ቁጽጽር ከም ዝወዓለ ሚኒስትሪ ጥዕና እታ ሃገር ትማሊ ኣፍሊጡ። በዚ ኣብ ዝሓለፈ ወርሒ ሰነ ዝተኸስተ ለበዳ 119 ሰባት ክልከፉ እንከለዉ፣ 55 ካብኣቶም ከም ዝሞቱ እቲ ሚኒስትሪ ብተወሳኺ ገሊጹ። እዚ ሓድሽ ለበዳ ሕማም ኢቦላ ኣብ ዝሓለፈ 60 ዓመታት ኣብታ ሃገር ካብ ዝተኸስተ ተመሳሳሊ ተርእዮታት ዝበዝሐ ሰብኣዊ ክሳራ ዘውረደ ምዃኑ ሚኒስትሪ ጥዕና ዲሞክራሲያዊት ሪፓብሊክ ኮንጎ ብተወሳኺ ሓቢሩ። ኣብ ዲሞክራሲያዊት ሪፓብሊክ ኮንጎ ለበዳ ኢቦላ ብውሕዱ 11 ግዜ ከም ዝተኸስተ ተፈሊጡ ኣሎ። ኣብ ሃገራት ምዕራብ ኣፍሪቃ ካብ 2013 ክሳብ 2016 ብዝተኸስተ ለበዳ ኢቦላ ልዕሊ 11,000 ሰባት ከም ዝሞቱ ጸብጻባት የነጽሩ። ዝኸበርኩም ሰማዕትና፣ ዜና ንምጥቕላል ቀንዲ ነጥብታቱ ክደግመልኩም። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ግብጺ ኣብ ምዕዛዝ ክልተኣዊ ዝምድናታት ዘትዩ። ኣብ ቅላመት ዝተኸፍተ ትካል ጥዕና ኣብ ምቅላል ዝጸንሐ ጸገማት ኣበርክቶ ትገብር ኣላ። ሓረስቶት ንዞባ ዓዲ ቀይሕ ዘለዎም መጋሃጫ በገባብ ክጥቀምሉ ክኢላታት ጸዊዖም። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዝጸንሐ ሓድሽ ለበዳ ኢቦላ ኣብ ትሕቲ ቁጽጽር ከም ዝኣተወ ተፈሊጡ። ዜና በዚ ይፍጸም።